ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን እየ። ሎሚ ድማ ናይ መዓልቲ ቃል ዝብል ፕሮግራምና ሓቢርና ክንካፈል ኢና። ሎሚ እንካፈሎ ቃል፣ ቃል ኣምላኽ ፈውሲ ውሽጥን ደገን እዩ ዝብል እዩ። ሃሌሉያ። ቃል ኣምላኽ ፈውሲ ውሽጥን ደገን እዩ። ርኢኹም ኣሕዋት፣ ካብ ሓካይም ንረኽቦ ፈውሲ፣ ካብ ሰብ ንረኽቦ ፈውሲ፣ ንዝተወሰነ ፓርቲ እዩ ድትንክፍ። ንዝተወሰነ ፓርቲ ትንክፍ ጥራሕ ደይኮነ እውን፣ ነቶም ፓርቲ ድትንክፎም ልዕሊ ዓቕሚ ነቲ ናይ ሰብ ክእለት እውን ክኸዱ ብዙሕ ግዜ ይርኤ እዩ። ኢየሱስ ንዘለኣለም ጎይታ እዩ። ነገር ግን ምሉእ ከኣልነት ዘለዎ ንደገን ንውሽጥን ብትኽክል ክበጽሕ ዝኽእል፣ ንደገን ንውሽጥን ብትኽክል ከጥዒ ዝኽእል፣ ማንም ዓይነት ነገር ኣብ ደገን ኣብ ውሽጥን ዘጋጥም ንኽምልስ ምሉእ ከኣልነት ዘለዎ ናይ እግዚኣብሔር ቃል እዩ። መጽሓፍ ቅዱስ ምሳሌ ምዕራፍ 4 ከም ዝብል፣ ካብ ጥቕሲ 20፣ ወደየ፣ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን፣ ንዝረኽበን ህይወቱ፣ ንብዘሎ ስግኡ ኸኣ ፈውሱ እየን እሞ፣ ኣብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ዕቆረን። ህይወት ካብኡ እያ ትፍልፍል እሞ፣ ልዕሊ ኩሉ ንልብኻ ሓልዎ። ልዕሊ ኩሉ ንልብኻ ሓልዎ። ርኢኹም፣ ውሽጥናን ደጌናን ኣብ ውሑስን ጥዕናን ዘለዎ ስፍራ ብጥዕና ክንነብር ዘኽእለና፣ መንፈሳዊ ህይወትናን ስጋዊ ጉዕዞናን ኩሉ ብጥዕና ክንነብር ዘኽእለና ናይ እግዚኣብሔር ቃል እዩ። ምኽንያቱ ነዘን ናይ እግዚኣብሔር ቃል ዝረኽበን ሰብ፣ ኣብ ልቡ ዝረኽበን ሰብ፣ እሱ ውሽጡን ስግኡን ኣብ ጥዕና ይነብር እዩ። ምኽንያቱ ንብዘሎ ስግኡ ፈውሱ እየን ኢሉ። ዝገርም ነገር እዩ። እዚ ናይ ጥዕና ቃል እንተ ደኣ ረኺብናዮ፣ እዚ ናይ ፈውሲ ውሽጥን ደገን ቃል ብትኽክል እንተ ደኣ ረኺብናዮ፣ ሓሚምና የጥዕየና ዘይኮነ፣ ከይሓመምና ከም እንነብር ይገብረና እዩ። ንምንታይ ተደኣ ኢልኩሙኒ ኣሕዋት፣ ገለ ገለ ነገራት ኣብ ደጌና ፈውሲ ክንረክብ ከለና፣ ኣብ ውሽጥና ግን ብዙሓት ሰባት ፈውሲ ስኢንና ንጭነቕ ኣይንሰኣንን ኢና። ምኽንያቱ ፈውሲ ደገ ንውሽጢ ከይበጽሖ ይኽእል እዩ። ሰብ ውሽጣዊ ፓርቲ ኣለዎ፣ ደጋዊ ፓርቲ ኣለዎ። ርኢኹም ኣሕዋት፣ ከምቲ ብደጌና ዝረአ ኣካል ዘለና፣ ኣብ ውሽጥና ድማ ትኽክለኛ ህይወት ኣለና እዩ። መንፈስ ዝበሃል ፓርቲ ኣለና፣ ነፍሲ ዝበሃል ፓርቲ ኣለና። እዞም ነገራት እዚኦም ብመድሃኒት ክትፍውሶም ኣይትኽእልን ኢኻ። ብኸኒና ክትበጽሖም ኣይትኽእልን ኢኻ። ብፍልጠት ናይ ሰብ ብዶኳትር ክትበጽሖም ኣይትኽእልን ኢኻ። ነዞም ነገራት እዚኦም እንኮ በጺሑ ምሉእ ጥዕና ድህቦም ናይ እግዚኣብሔር ቃል እዩ። ንመንፈስና ዘድሕኖ፣ ንነፍስና ዘድሕኖ፣ ንኣካላትና ድማ ምሉእ ጥዕና ዘልብስ ናይ እግዚኣብሔር ቃል እዩ። ስለዚ ናይ ኣምላኽ ቃል ዘለዎም ሰባት ኣብ ህይወቶም ዘይከኣል ነገር የለን፣ ኣብ ህይወቶም ዝኸብዶም ነገር የለን። ኩሉ ግዜ ኣብ ምሉእ ጥዕና ህይወቶም ክነብር ይጅምር። ንምንታይ ተተባሃለ፣ ናይ ምሉእ ጥዕና ምሉእ ዋሕስ ዘለዎ ናይ እግዚኣብሔር ቃል እዩ። ብዘይ ጥርጥር ናይ እግዚኣብሔር ቃል ክምልሶ ዘይክእል ምንም ነገር የለን። ክንደይ ግዜ ሕክምና ኼንና፣ ሓካይም ነቲ ናትና ጥዕና ምስኣን መልሲ ስኢኖም፣ ልዕሊ ዓቕምና ኢሎም መሊሶም ኣለዉ። ክንደይ ሰብ ኣብ ሕክምና ኸይዶም ዓሪፎም ኣለዉ። ዋይ ተተባሃለ፣ ሓካይም ልዕሊ ዓቕሞም እቲ ጉዳይ ስለ ዝኾኖም። ንምንታይ ተተባሃለ፣ ክእለቶም ንውስን ፓርቲ ክበጽሑ ጥራሕ እዩ። እቲ ዝገርመኩም ግን ካብ ታሕቲ ክሳብ ላዕሊ ብማዕረ ንኹሉ ክበጽሕ ዝኽእል ናይ እግዚኣብሔር ቃል እዩ። መጽሓፍ ቅዱስ ምሳሌ ኣብ ዕብራውያን፣ መጽሓፍ ቅዱስ ዕብራውያን ምዕራፍ 4 ከምዚ ዝብል ቃል ኣሎ። ዕብራውያን ምዕራፍ 4 ጥቕሲ 12፣ ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፍ ዝበልሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላን ሓሳብን ልብን ከኣ ዝፈርድ ኢልዎ። ርኢኹም፣ ንኹሉ ናይ ሰብ ፓርት ፈላልዩ ዝበጽሖ፣ ፈላልዩ ዝረኽቦ፣ ከከም ግቡኡ መልሲ ዝህቦ ናይ እግዚኣብሔር ቃል እዩ። ብነፍሲ ደረጃ፣ ብመንፈስ ደረጃ፣ ብኣካል ደረጃ ንሰለስቲኡ ፓርት ብጥልቀት ዝበጽሖ ናይ እግዚኣብሔር ቃል እዩ። ስለዚ ብቓል ኣምላኽ ዝንበር ህይወት ብኻልእ ክትነብሮ ኣይትኽእልን ኢኻ። እቶም ቃል ኣምላኽ ዘለዎም ካብ ታሕቲ ክሳዕ ላዕሊ ህይወቶም ብጹሕን ትንኩፍን እዩ። ስለዚ ኣሕዋተይ፣ ካብ ውሽጥና ክሳብ ደጌና ኣብ ምሉእ ፈውሲ፣ ኣብ ምሉእ ጥዕና መታን ክንነብር፣ እዚ ናይ ህይወት ቃል ንውሽጥን ንደገን ፈዋስን ፈውስን ዝኾነ ንውሰዶ። ካብቲ ዝገርመኩም፣ እዚ ናይ ህይወት ፈውሲ እንተ ደኣ ንወስዶ ኮይንና፣ ከይሓመምና ብኹሉ ነገራትና ብጥዕና ክንነብር ኢና። መንፈሳዊ ህይወትና ጥዕና ዘለዎ፣ ነፍሳዊ ጎደናና ጥዕና ዝመልኦ፣ ስጋዊ ጉዕዞና ጥዕና ዝመልኦ፣ ሰለስቲኡ ፓርት ብጥዕና ክሕሎ ዝገብር ናይ ጥዕና ቃል፣ ናይ ህይወት ቃል እዩ። መጽሓፍ ቅዱስ ክዛረብ ከሎ ኣብ መዝሙር ዳዊት 107 ከምዚ ዝብል ቃል ኣሎ። መዝሙር ዳዊት 107 ጥቕሲ 20። ሃሌሉያ። መዝሙር ዳዊት 107 ጥቕሲ 20፣ ቃሉ ልኢኹ ኣሕወዮም፣ ቃሉ ልኢኹ ኣሕወዮም፣ ካብ ጎዳጉዶም ከኣ ኣናገፎም፣ ካብ ጎዳጉዶም ከኣ ኣናገፎም። ርኢኹም፣ እዚ ቃል እዚ መጺኡ ንመንፈስና፣ ንነፍስና፣ ንኣካላትና ካብ ማንም ዓይነት ጎዳጉዲ፣ ካብ ማንም ዓይነት ዘይምቹእ ስፍራ ዘምልጥ፣ ኣብ ጥዕና ድማ ክንነብር ዝገብር ህያው ዝኾነ ናይ ኣምላኽ ቃል እዩ። ቃሉ ዘየሕውዮ፣ ቃሉ ዘይምንጥለሉ ስፍራ የለን። ስለዚ ውሽጥኻን ደጌኻን ብትኽክል ክርከብ፣ ብፍርቂ ሓጎስ፣ ብፍርቂ ጥዕና ምስኣን ከይትነብር ትደሊ እንተኾንካ፣ ኩሉን ብኹሉን ምሉእ ዝኾነ ጥዕና፣ ኩሉን ብኹሉን ነፍስና ክትብልጽግ፣ መንፈስና ክጥዒ፣ ስጋና ክጥዒ ንደሊ እንተኾይንና፣ ንኹሉ ብማዕረ ኣብ ጥዕና ዘንብር መድሃኒት ናይ ዶክተር ዘይኮነ ቃል ናይ እግዚኣብሔር እዩ። ሻሎም።